እዙ ድምፅ ራዲዮ ኤረናዩ ዕለታዊ ዜና ኣብ ጀርመን ባደን ቨርተንበርግ ዝርከብ ስደተኛታት ዝነብሩሉ ማዓስከር ልዕሊ ፍርቆም ብኮሮና ቫይረስ ተለኺፎም ከም ዘለው ካብቲ ማዓስከር ልሕቁ ዝወፅእ ሓበሬታ አመልኪቱ ስሞም ክገልጹ ዘይደለዩ ውልቀ ሰባት ካብቲ ማዓስከር ንኢዩ ኦብዘርቨር ኣብ ዝሃብዎ ቃል ካብቶም ከባቢ 600 ዝኾኑ ስደተኛታት ልዕሊ ፍርቆም በቲ ቫይረስ ተለኺፎም ክነሶም መንግስቲ ጀርመን ካብቲ ማዓስከር ከይንቀሳቐሱ ገይሩ ብፖሊስ ከም ዝሕለዉ ምግባሩ ከሲሶም ኣብቲ ሓያሎ ኤርትራውያን ዝርከብዎ ማዓስከር ቅድሚ ሒደት መዓልታት 7 ሕሙማት እዮም ነይሮም እንተኾነ ምስ ኩነታት መነባብሮት ማዓስከር እቲ ለበዳ ብቐሊሉ ከስፋሕፍሕ ብምቓሉ ኣብዚ እዋን እዚ ልዕሊ 300 ተለኺፎም ከም ዘለው ተሓቢሩ እቶም ተለኺፎም ዘለው ግቡእ ክንክን ናብ ዝረኽብሉ ቦታ ክውሰዱ እቶም ዘይሓመሙኻ ድሕነቶም ዝረጋገጸሉ ኩነታት ክጣጣሓሎም ብተጣበቕቲ መሰላት ብተረጋጋሚ ክሕተት ጸኒሑ እዩ እንተኾነ ሰበስልጣን ዞባ ኣብቲ ማዓስከር ዝርከቡ ኩሎም ዳግማይ ምርመራ ክሳብ ዝግበረሎም ካብቲ ዘለዎ ማዓስከር ክንቀሳቐሱ ከም ዘይክእሉ እዮም ዝሕብሩ ዘለው ሓላፊ ቆንስል ስደተኛታት ባደን ቨርተንበርግ ኣብ ዝሃቦ ቃል ናብቲ ማዓስከር ዝኣቱ ኾነ ዝወፅእ ሰብ ከም ዘየለ ተገይሩ ብፖሊስ ኣብ ትሕቲ ሙሉእ ከበባ ምእታው ነቶም ስደተኛታት ከም ስጋኣት ሃገር ጌርካ ካብ ምርኣይ ዝፍለ ኣይኮነን ክብል ዘለዎ ነቐፌታ ገሊጹ ንሱ ብተወሳኺ እቶም ስደተኛታት ካብቲ ማዓስከር ክወፁ ቅድሚ 3 ሳምንታት ጥርዓን እኳ እንተቕረበ ካብ መንግስቲ ጸማም እዝኒ ከም ዝተዋህቦ እዩ ዝሕበር ኣብቲ ማዓስከር ዝነበረ ናፃ ናይ ኢንተርኔት ኣገልግሎት ብምቁራፁ እቶም ስደተኛታት ዝኾነ ሓበሬታ ካብ ምርካብ ተሓሪምዎም ከም ዘሎ ዝገለጸ ተጣባቒቶም ስደተኛታት ኣብ ጀርመን ዝርከብ ካልእ ማዓስከራት እውን ተመሳሳሊ ፍጻሜታት ይረአ ከም ዘሎ ኣቃሊዑ ኣብ ወርሒ መጋቢት ንጉድለት ጽሬት ኣብቲ ማዓስከር ኣመልኪቶም ልዕሊ 100 ስደተኛታት ናይ ምግቢ ምሕሳም ኣድማ ምክያዶም ይዝከር መንግስቲ ብሪጣንያ ኣብ ኤርትራ ብቕልጡፍ ብዝቕየር ዘሎ ኩነታት ኢሉ ብዝገለጸ ምኽንያት ካብ 18 ሚያዝያ ትሒዙ ንብሙሎም ሰራሕተኛታት ኤምባሲኡ ከም ዝሰሓበ ኣፍሊጡ እቲ መንግስቲ ኣብ ወግዓዊ መርበብ ሓበሬቱ ብ25 ሚያዝያ ብዘስፈሮ ሓፂር መግለጺ ነቲ ኣብ ኤርትራ ብቕልጡፍ ይቕየራሎ ዝበሎ ኩነታት ኣይነጽሮን ይኹን እምበር ቆንስላዊ ኣገልግሎታት መሃብ ክቕጽሎ ምዃኑ እቲ ኤምባሲ ጠቒሱሎ ጠንቂ ምስሓብ ሰራሕተኛታት ኤምባሲ ብሪጣንያ ካብ ኤርትራ ብሰንኪቲ ምስ ኮሮና ቫይረስ ዝተተሓሓዘ ኣዋጅ ውሸባ ክኸውን ከም ዝኽእል ዝተፈላለየ ግምታት ይወሃቦ እኳ እንተሎ እታ ሃገር ካብ ኤርትራ ብዝኸፍእ ብለበዳ ኮሮና ቫይረስ ካብ ዝተጠቕዓ ሃገራት ሰራሕተኛታት ኤምባሲያ ከተውፅእ ኣይተራየትን ኣቐዲማ እውን ኣሜሪካ ኣብ ኤርትራ ዝጸንሑ 29 ዜጋታት ካልኦት ዘይተጠቕሳ ሃገራትን ብህፁፅ ከም ዘውፅአት ኣቃሊሓያ እዚ ከምዚ ኢሉ እንከሎ ህዝቢ ብሰንኪ ውሸባ ምንቅስቓሳቱ ተደሪቱ ዘለወሉ እዋን ኣስመራ ብትርከቦ ከተማታት ብብዝሒ ምንቅስቓስ ሰራዊት ይረአ ምህላው ምንጭታት ኤረና ኣረጋጊጾም ኣብ ርእሲ እቲ ዘሎ ኩነታት ለበዳ ኮሮና ቫይረስን ከቢድ መነባብሮን ፖለቲካዊ ሃዋህው ኤርትራ እውን ካብ ግዜ ናብ ግዜ እናስግኦ ብምምፅኡ ህዝቢ ኣብ ኣባይቱን ቀፅርታት ኣባይቱን ብምዃን እዝግዮ እናበለ ክምህለል ይስማዕ ምህላው እውን እቶም ምንጭታት ኣመልኪቶም ሕቡራት መንግስታት ኣሜሪካ ንምስትንፋስ ዝሕግዝ መሳርሒታት ሕክምና ማለት ቬንቲሌተርስ ናብ ኢትዮጵያ ክትልኽ ምዃና ተገሊጹ ፕሬዚደንት ትራምፕ ብመገዲ ትዊተር ኣብ ዘመሓላለፎ መልእኽቲ ኢትዮጵያ እተሓቶ ዘላ መሳርሒ ሕክምና ብብዝሒ ኣፍሪና ስለ ዘለና ክንልእከላ ኢና ክብል ገሊጹ ኣብዚ ናይ ኮሮና ቫይረስ ለበዳ እዋን ብሰንኪ ዋሕዲ ናይ መስተንፈሲ መሳርሒታት ሓያሎ ዜጋታት ዝሰኣነት ኣሜሪካ ኣብዚ እዋን እዚ እኹል ተረፍ ከም ዘፍረየት እዩ ፕሬዚደንት ትራምፕ ዝገልጽ ዘሎ ኣብ ተመሳሳሊ ዜና ካብ ቻይና ናብ 12 ሃገራት ኣፍሪቃ ዝተላከ ሕክምናዊ መሳርሒታት ካብ ማዕርፎ ነፈርቲ ኣዲስ ኣበባ ክከፋፈል ጀሚሩ ከም ዘሎ ካብቲ ሃገር ዝተፈኖ ዜና ኣመልኪቱ እቲ 4 ዝተገመተ ሕክምናዊ መሳርሒታት ኣብ ካርጎብ ዝፀዓነሉ ዝነበረ እዋን ዝተረኽበ ኣምባሳደር ቻይና ብኢትዮጵያ ኣብ ዝሃቦ ቃል ለበዳ ኮሮና ቫይረስ መጥቃዕቲ ኣብ ልዕሊ ዘርኢ ወዲ ሰብ ስለ ዝኾነ ብሓባር ጥራይና ክንምክቶ ንኽእል ኢሉ ንሱ ብተወሳኺ ኢትዮጵያ ናብዘን 12 ሃገራት ኣፍሪቃ ዝተለገሰ ሓገዝ ከም ማእከል መዋፈሪት ክትከውን ምፍቃዳ ብስም ሃገሩ ኣመስጊኑ ነዚ ቻይና ኣብ ሃገራት ኣፍሪቃ ሕዲራቶ ዘላ ጽልዋ ከም ዓብዪ ናይ ንግዲ ዕዳጋ ምጭራት እትርዮ ህንዲ እውን ኣብ ዝመጽእ መዓልታት ንገለ ሃገራት ኣፍሪቃ ሓገዝ ክትልእኽ ምዃና ብመገዲ ሚኒስትሪ ጉዳያት ወጻኢ ኣቢላ ኣፍሊጣላ ክቡራት ሰማዕትና ዜና ብዝተፈጺሙሎ
ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ